ቫልዩ ሲስተም ናይቲ ሃገር ኣቦታትና ዘፅንሑልና ኣብዚ መሬት ዝፀንሓና ዘሐየልናዮ እሱ እዩ። ዝውረስ ሕድሪ እንድሕር ኣሎ፣ እዚኦም መንእሰያት እዚኣቶም ከዓ ንዓኣተን ቅድም ክሕዝወን ኣለዎም። ስለዚ እቲ ሲስተም ናይቲ ቫልዩስ ንዕኡ ፅቡቅ ገይሮም ክሕዝዎ ኣለዎም። ፅባሕ ንግሆ ተረከብቲ ሃገር እዮም። ሕድሪ ተሰኪሞም ሃገር ክሃንፁ እዮም። ናፅነት፣ ልኡላውነት ናይቲ ሃገር ከከላኸሉ እዮም። ናቶም እዮም ሓላፍነት ናይታ ፅባሕ ዝመፅእ ሃገር ቀፃልነት ዘለዎ ሃገር ክትህነፅ እንድሕር ኮይና፣ ሃገር ክትህነፅ ምኽኣል ንሳቶም እዮም ክሃንፅዋ። ሃገር ብምንታይ ትህነፅ? ሃገር ነዳዲ ኣሎ፣ ወርቂ ኣሎ ኣይኮነን። ሰብ ኣሎ እዩ። ሰብ ኣሎ ማለት ከዓ መንእሰያት ኣለዉ። እንታይ ትገብር ሃገር ክትሃንፅ ምእንቲ? ትመሃር። ትመሃር፣ ትመሃር፣ ላዕሊ ትኸይድ፣ ላዕሊ ትኸይድ፣ መወዳእታ የብሉን። ኣብዚ ተሪፈ፣ ኣብዚ ተኾሊፈ ዝበሃል ነገር የለን። ፍልጠት ትውስኽ፣ ፍልጠት ትውስኽ፣ ትመሃር ኣብ ዝለዓለ ደረጃ። ብዲግሪ ተመሪቕካ፣ ብማስተርስ ተመሪቕካ፣ ዶክተር ኮይንካ፣ ልዕሊ ዶክተር ትኸውን ትኽእል ኣለካ። መወዳእታ ዘይብሉ ጉዕዞ እዩ። መንእሰይ ቅድም ቀዳድም ደን ቫልዩስ፣ እተን ክብርታት ናይቲ ሃገር፣ ናይቲ ህዝቢ፣ ነተን ልዕሊ ኣብ ዝባኖም ዝስከምዎ ኣለዉ። ዝቕየራ ኣይኮነን። ዓሚ ከምዚ ነይሩ፣ ጽባሕ ከምዚ ክኸውን እዩ ዝበሃል ስለ ዘየለ፣ ንሳተን መሰረት፣ ንዐኣን መሰረት ጌርካ ግን ፍልጠት፣ ፍልጠት ሞያ ማለት እዩ። ሞያ ክትጽናዕ ኣለካ። ሃይ ስኩል ኣለኹም፣ ኮሌጅ ኣለኹም፣ ኣብ ዘለኹም ኣለኹም፣ መወዳእታ የብሉን። ቀጻሊ፣ ቀጻሊ፣ ቀጻሊ ፍልጠት ትውስኽ። ፍልጠት ጉልበት እዩ፣ ፓወር ማለት እዩ። ፍልጠት ማለት ጉልበት። ልዕሊ ፍልጠት እንታይ ኣሎ? ስራሕ። ስራሕ ተመክሮ እዩ። ፍልጠት ኣለካ፣ ብክልሰ ሓሳብ ባርጀላ ኣለካ፣ ኣብ መወዳእታ ግን ብስራሕ ክትፍትኖ ኣለካ። ስራሕ ፈቲንካ ነቲ ዝተማሃርካዮ ዝፈለጥካዮ ክትትግብር ዘይኮነ ሓድሽ ትምህዝ። ክትምህዝ ክትክእል ኣለካ። ኢኖቬቲቭ ክትከውን ኣለካ። ትምህዝ፣ ትምህዝ፣ ትምህዝ ደሚርካ ማለት እዩ። ፍልጠት ዝሰራሕካሉ ይሕይል። ፍልጠት ዝሰርሓሉ መሊስካ ተብሎ። ካብ ፍልጠት ናብ ካልእ ትኸይድ። እዞም ኩሎም ሊቃውንቲ ሎሚ AI ይበሃል ዘሎ፣ ኣብኡታት ደረጃ ዝበፅሑ በብቑሩብ በብቑሩብ እናተማሃሩ፣ ካብዚ ትልቃሕ፣ ካብቲ ትወስድ፣ ናብካ ወሲድካ ተማዕብል። ሓድሽ ምህዞ፣ ኢኖቬሽን። እዚ ኩሉ እንድሕር ጌርካ ናይ ብሓቂ ሃገር ትሃንፅ ማለት እዩ። ካብኩም እዩ ዝገብሩ። እዚኦም ንሕና እዞም ዓበይቲ ናብኡ ዘለዉ ናቶም ፍርቂ ከይዶም እዮም። ንስኻትኩም ሕጂ ትጅምሩ ኣለኹም። ናይ ኣቦታትኩም ሕድሪ ተሰኪምኩም ፍልጠት፣ ከም ሓይሊ፣ ከም ጉልበት ተሰኪምኩም ነዛ ሃገር ትሃንፅዋ። እዚኣ ክትገብሩ ምእንቲ ሕጂ ኣብዚኣ መፂኹም ኣለኹም፣ ኣብ ኣሜሪካ ኣለኹም፣ ኣብዚኣ መፂኹም እቲ ኩሉ ትርእይዎ ኩሉ እዛ ሃገር ከመይ ጌራ ሓራ ኮይና፣ እዛ ሃገር ከመይ ጌራ ክትህነፅ እያ፣ እንታይ የድልያ፣ ፅርግያ የድልያ፣ መብራህቲ የድልያ፣ ማይ የድልያ፣ መንቀሳቐሲ መጓዓዚ የድልያ፣ ቤት ትምህርቲ የድልያ፣ ናይ ጥዕና ኣገልግሎት የድልያ፣ ብዓይንኹም ትርእይዎ። ኣብ ኣስመራ ከተማ ጥራይ ኣይኮንኩምን ኮፍ ትብሉ። ኣብ ኣስመራ ንበይንኹም ኣይትብሉን። ትወፅእ ትኸይድ። ሓረናየት ትኸይድ፣ ከርከበት ትኸይድ፣ ኩላ ዓዲ ትሪኣ። ሰብ ትፈልጥ። እንታይ ኣለዎ? ዋሶት ኣለዉ። ሕጂ ኣጋጣሚ ትረኽቦም ግን ምስ ጥሪቶም ካብ ሰሜናዊ ቀይሕ ባሕሪ ጋሽ ባርካ ከዱ ኣለዉ። እንታይ ይመስል ህይወቶም? ኣብ ምንታይ ይነባበሩ? ጽሩይ ማይ ሰትዩ? ኣባይቲ ገዛውቲ ኣለዎም የብሎምን? ድሕሪኡ ክትሓስቡ ትጅምሩ። ንዓቶም ከመይ ጌርኩም ትሕግዝዎም? ንዓቶም እንታይ ትገብሩሎም? እንታይ ይደልዩ? ሰላም ትህብዎም? ማይ ኣበይ ትሰትዩ? እንታይ ትበልዑ? እንታይ ኣለኩም እቶት? ትሓትዎም። ጽባሕ ንግሆ ንዓታቶም ህይወቶም ክትቅይሩሎም ኣለኩም ማለት እዩ። ኩልኩም ኣብዚኣ ዘለኹም መንእሰያት ኣሜሪካ ምስ ተመለስኩም፣ እዚ ርኢና ኣብዚ ናብዚ በፂሕና ኢልኩም ነዞም ኣብኡ ዘለዉ ክትነግርዎም። ኣብዚኣ መፂኹም ሎሚ እንኳዕ ደሓን መፃኹም። ኣይትሕመቑ፣ ሕድርኹም ተሰከሙ፣ ፍልጠት ሞያ ዘለዉ ስርሑ፣ ተመክሮ ማዕበሉ። ንኩሎም መንእሰያት፣ እዞም መንእሰያት እዚኣቶም ጽባሕ ንግሆ እዛ ሃገር እዚኣ ንሳቶም እዮም ዝሃንጽዋ። ንሕና ሰሪሕና ምድርና ንዛረብ ንኽእል ኢና፣ ግን ንሳቶም ተረኪቦም እንታይ ይገብሩ? ጽርግያ ኣሎ፣ ኤሌክትሪክ ኣሎ፣ ማይ ኣሎ፣ ቤት ትምህርቲ ኣሎ፣ ጥዕና ኣሎ፣ ንሳቶም እዮም። ፈሊጦም ይፈልጡ። ተረዲእኩም ድዩ? መን ኣሎ ዝሓትት? መን ኣሎ ዝሓትት? ኖ ኢንግሊሽ። መን ኣሎ ዝሓትት? ደሓን እቲ ካብዚ መፅኦም ንዓዲ እቶም ትራዲሽን ኣላሚዶምና ኣይረስዕዋን። ትራዲሽንና ናትና ክንክተል ኢና ኣለና። ኣብ መዓልቲ ዘረባ ዘረባ እዚኣ ትምህርቲ፣ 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 ፍልጠት፣ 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 ደሓር የማን ጸጋም ምባል የለን። ስራሕ። ካብ ጸሓይ ትበርቕ ክሳብ ጸሓይ ትዓርብ ትሰርሖ። እቲ ትፈልጦ፣ ትፈልጦ ትሰርሖ፣ ትፈልጦ። ኣቕሞ፣ ኣቕሞ፣ ድሕሪ ኣብዚ መጺኻ ናትካ ህይወት ጥራይ ዘይኮነ ናይ ካልኦት ህይወት ትቕይር ማለት እዩ።